ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሓኹም ሰልሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያኔ እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና ንጎ ሰዓት 4 ዝወርድ እዩ ናይ 5-6 ደቂቃ ዝኸውን ንጎ እንዳኣተኹም ስምዕዎ ንኹልኩም ድማ በረኸት ክኾነኩም እዩ ሃሌሉያ ሎም ንካፈሉ ቃል ፍቱን ለውጢ ኣምጻኢ ቃል ኣምላኽ እዩ ዝብል ፍቱን ለውጢ ኣምጻኢ ቃል ኣምላኽ እዩ ሪኹም ኣብ ዘመናት ኩሉ ተፈቲኑ ኣብ ህይወት ሰብ ዝርአ ለውጢ ዘምጽኦ ለውጢ ድማ ዘላቕን ነባርን ዝኾነ ናይ እግዚአብሔር ቃል እዩ ናይ እግዚአብሔር ቃል ካብ ፍጥረት መጀመርታ ጀሚርኩም ክሳብ ሕጂ ተፈቲኑ ውጽኢት ከምጽእ ዝተራእየ ክሳብ ዛ ሰዓት እዚ ድማ ውጽኢታው ኮይኑ ዝቕጽል ዘሎ ናይ ኣምላኽ ቃል እዩ እዚ ቃል እዚ ለዋጥ እዩ እዚ ቃል እዚ ኣብ ህይወት ትራንስፎርሜሽን ለውጢ ምስጋር ምቕያር የምጽእ እዩ እዚ ቃል ብሓቂ ረኺብዎ ዘይልወጥ የለን እዚ ቃል ኣትይዎ ዘይጽብቕ ነገር የለን እዚ ቃል እዚ ንብዙሓት ከተስእ ከሎ ርኢና ኢና ንጓሶት ካብ ድሕሪ ጉስነት ናብ ነገስታት ከምጽኦም ከሎ ርኢና ኢና እዚ ንገፈፍት ዓሳ ገፈፍት ሰብ ክገብሮን ከሎ ርኢና ኢና ንኣሳደቲ ሰበኽቲ ወንጌል ክገብር ከሎ ርኢና ኢና ንዓመጽቲ ኸጥዕ ከሎ ርኢና ኢና ንዝሞቱ ኸተስእ ከሎ ርኢና ኢና እዚ ቃል እዚ ኣብ ዘይሰርሐሉ ስፍራ የለን እዚ ቃል ንኔቸር ክእዝዝ ከሎ ርኢና ኢና ንንፋስ ክግስጽ ከሎ ርኢና ንማዕበል ጸጥ ከብል ከሎ ርኢና እዚ ቃል እዚ ኣብ ብዙሕ ስፍራ ተራእዩ ስለዚ ኣብ ህይወት ነፍስ ወከፍና በሐቂ በትክክለኛ መንገድ እንተ መጽኢናሉ ከም ዘይነበርናዮ ገይሩ ዘሳግረናን ዝልውጠናን ቃል ኣምላኽ እዩ መጽሓፍ ክዛረብ ከሎ ዕብራውያን 4 ከምዚ ይብል ጥቕስ 12 ቃል ኣምላኽ ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ዝበልሕ እዩ ነፍስን መንፈስን መፈላለይ ኣካላትን አንጉዕን ክሳዕ ዝፈላሊ ዝሰጥም ኣብ መሐላን ሓሳብ ልብን ከዓ ዝፈርድ እዩ ሪኹም ናይ እግዚአብሔር ቃል ኣብ ኩልንትናና ለውጢ የምጽእ እዩ ኣብ መንፈስና ኣብ ነፍስና ኣብ ኣካልና ካብ ውሽጢ ክሳዕ ደገ ብምልአት ለውጢ ኣብ ህይወት ከም ዝገዝእ ዝገብር ለውጢ ከም ዘምጽእ ዝገብር ወይ ድማ ንዓኻ ለዊጡ ለውጢ ፈጣሪ ዝገብረካ ናይ እግዚአብሔር ቃል እዩ እዚ ቃል እዚ ኣካል እዩ ማለት ቃል ኣምላኽ ፐርሰን እዩ ፍቓድ ስምዒት ሓሳብ ዘለዎ ኣካል እዩ ኣቅድሚ ዝቃል ደው ክትብል ከለኻ ብሓቂ ኣቅድሚ ሓደ ኣካል ደው ኢልካ ከም ዘለኻ እናሓሰብካ ከተንብቦ እንተደኣ ጀሚርካ ማለት ነቲ ቃል ድምቺ ዓይነት ኣናብባን ልብን ሒዝካ እንተ ቀሪብካዮ ከም ዝነበርካዮ ኣይገብረካን እዩ እዚ ቃል እዚ ትሕት ዝብሉ ሰባት ብጣዕሚ ይድፈቱ ምኽንያቱ ዝዕበዩ ሰባት ባዕሉ ይማዓቶም ይተመሊሱ ነቶም ብትሕት ልቢ ኣቅድሚኡ ቀሪቦም ማዕዳደልዮም ክማዓዱ ዝመፁ ምዒድ የውፅኦም እዩ ይሲ ምኽሪ ዝደለዩ መኺር የውፅኦም ይሲ ለውጢ ዝደለዩ ለዊጥ የውፅኦም እዩ መንገዲ ዝደለዩ መንገዲ ይርኦም እዩ ስለዚ ነዚ ቃል እዚ ብሓቂ ክምዕደና ክልውጠና ክሰርሐና ክቐርጸና እንተ ደኣ መጽኢናዮ ህይወትና ከም ዝነበሮ ኣይክኸውንን እዩ ምኽንያቱ እዚ ቃል እዚ ንብዙሕ ነገር ዝጠቅም ቃል እዩ ቃል ኣምላኽ ዘይልውጦም መንዮም እንተ ደኣ ኢልኩምኒ ነዚ ቃል ኣክንዲ ተምሃሮ ኮይኖም መምሃራን ኮይኖም ዝመፁ ሰባት ኣይልውጦም እዩ ምኽንያቱ እዚ ቃል እዚ መምህርናይ ኩሉ ስለ ዝኾነ ኣቅድሚ ክትቀርብ ከለኻ ናይ ተምሃራይ ልቢ ይሓለኻ ኣቅድሚ ዝቃል ክትቀርብ ከለኻ ናይ ተማዓደ ልቢ ይሓለኻ ኣቅድሚ ዝቃል ክትቀርብ ከለኻ ናይ ተሰባኺ ልቢ ይሓለኻ ኣቅድሚ ዝቃል ክትቀርብ ከለኻ ካብቲ ቃል ከም እትቐበል ኮንካ ቅረቦ እንተ ደኣ ሰባኺ ኮንካ ቀሪብካዮ ከይልውጠካ ይኽእል እዩ እንተ ደኣ ማዓዱ ኮንካ ቀሪብካዮ ከይልውጠካ ይኽእል እዩ ማለት ገለገለ ሰባት ቃል ኣምላኽ ደውፅኡ ንኽምዕዱሉ እዮም ገለገለ ሰባት ቃል ኣምላኽ ዘውፅኡ ንኽምህሩሉ እዮም ገለገለ ሰባት ቃል ኣምላኽ ዘውፅኡ ንኽካትዑሉ እዮም ገለገለ ሰባት ቃል ኣምላኽ ዘውፅኡ ካብኦም ሓሊፉ ንኻልእ ነገር ክገብሩሉ እዮም እቶም ሓቀኛታት ሰባት ግን ቃል ኣምላኽ ከንብቡ ከለዉ ንዕኦም ክዛረቦም ንዕኦም ክልውጦም
ንዕኦም ክቕይሮም ከም ዝኽእል ኣሚኖም ኣቅድሚኡ ትሒቶም ዝቐርብዎ ሰባት እዞም ከምዚኦም ዓይነት ሰባት ግን ይልውጦም እዩ ሰበኽቲ ገይሩ የውፅኦም መዓልቲ ገይሩ የውፅኦም መምሃራን ገይሩ የውፅኦም ሎማ ሓወይ ሎማ ሓፍተይ ኣቅድሚ ዝቓል ዓብይ ትኹን ነዚ ቃል ንእሽተይ ኮንካ ቁረቦ ትሑት ኮንካ ቁረቦ ክልውጠካ ቁረቦ ክምህረካ ቁረቦ ክሰርሐካ ቁረቦ እሱ ድማ እቲ ኣባኻ ክገብሮ ዘለዎ ክገብሮ እዩ ስለዚ ናይ እግዚአብሔር ቃል ከነንብቦ ኮለና ንልብና እዩ ዝርዮ ንኽንካትዐሉ ዲና ነንብቦ ዘለና ፈላጣት ክንበሃል ጥቕሲ ክንእክብ ዲና ነንብቦ ዘለና ክንምህር ዲና ነንብቦ ዘለና ወይስ ንርእስና ኢና ነንብቦ ዘለና ይርኤና እዩ ንርእስና ኢልና ተንቢብናዮ በዓና ክጅምር እዩ ንኻልኦት ኢልና ተንቢብናዮ ግን ንዓና ክሰግረና እዩ መጽሓፍ ቅዱስ ክዛረብ ከሎ ስለ ቃል ኣምላኽ ንብዙሕ ነገር ከም ዝጠቅም ይዛረብ ንብዙሕ ነገር ከም ዝጠቅም ይዛረብ እቲ ቃል ድማ ብዘሎ ኩሉ ኢሉ ወይ መጽሓፍ ቅዱስ ብዘሎ ኩሉ ኢሉ ወይ ስለዚ ናይ በሓቂ ኣሕዋተይ ንህይወትና ክልውጥ ዝኽእል ተፈቲኑ ዝተራእየ ናይ እግዚአብሔር ቃል እዩ ናይ እግዚአብሔር ቃል ብትኽክል እንተደኣ ወሲድናዮ ከም ዝነበርናዮ ኣይንኸውንን ኢና ኢየሱስ ጎይታ እዩ መጽሐፍ ቅዱስ ክዛረብ ከሎ ኣብ ካልኣይ ጢሞቴዎስ ምዕራፍ 3 ካብ 16 ክሳብ 17 እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ ንተግሳጽ ንምቕናዕ ንጽድቂ ዝኸውን ምእዳብ ይጠቅም እዩ ርኢኹም ቃል ኣምላኽ ነዚ ኩሉ ይጠቅም እዩ ብሓቂ ነቲ ሰናይ ነገር ከዳልወናን ክልውጠናን ክምዕደናን ናይ ጽድቂ ጎደና ክትሕዘናን መንፈስ ኣምላኽ ዝነፈሶ ናይ እግዚአብሔር ቃል እዩ እዚ ቃል እዚ ንኽትመዓድ ንኽትስራሕ ንኽትዳሎ ንኽትህነጽ ኢልካ ዳ ኣንብቦ እምበር ንኽትሃንጽ ንኽትሰርሕ ጥራሕ ኢልካ ኣይተንብቦ እንተ ተሃኒጽካ ባዕሉ ትቃል ጽባሕ ንግሆ ሃናጽ ክገብረካ እዩ እንተ ተማሂርካ ባዕሉ ትቃል መምህር ክገብረካ እዩ እንተ ተማዒድካ መዓድ ክገብረካ እዩ እንተ ተሰቢኽካሉ ሰባኺ ክገብረካ እዩ ቅድሚ ምስባኽካ በዝለዋጥ ቃል እስኻ ተለወጥ እሱ ባዕሉ ሽዑ ሰባኺ ገይሩ ኸውፀካ እዩ ኣምላኽ ይባርኽኩም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር ኣቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የኣምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ የኣምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድሓኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ ኣሜን እዚኣ ጸሎት ዝጸለኹም ብጣዕሚ እኳ ሓጎሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም